هاللويا كبرنا أملاح يكون هاللويا يسوع قويت آمين خبز لنا يونتي خبري تقال كنت سينا يا بيري مسكن هاللويا سكي كلاتنا حدا نجار كنا حاسس بيدل يالله نبتي زرحنا قويت آمين نبتي استبجونا قويت نبتي أرعتنا سبيرو مراد قراباتنا فتحو نزع خنكيد زحادة جنا قويتا كنت أمتي دليل الله لما أنتي هاللويا يسوع قويتا آمين سأقام لخ تجلسوا نخلو خا مدحان أمتيب لنا آمين نايجزابير حساب تفتحكم كتم مالالسي نايجزابير نجر نايجزابير مدب كم بدي أبيتك جابير كتعندري أملاخي مسكن بمنفس ماكم كتم مالالسو سأقام ليكم كتم مالالسو كاب حيلنا بحيل خدكرينا إجابير حسب صحاب قدس كنقرنا خلو وانجل نمرحان نفسات حيل أملاخي مو بوانجل حفرني مسبله قدم نايداوي كمون نزراو نزأمن زبل ستايلو حيل أملاخ نمرحان إلى أملاخ مسكن بو خيل تصدق أملاخ تصدق أملاخ كاب امنت ناب امنت يجهادي بلنا إجابير مسكن صدق أملاح تايخوني كاب إمنت ناب إمنت from one level of faith to the other level of faith كتكيد كلا خل جزء نداس صقم كتكيد كلا خنا إجابير صدقي تايخون يجهاد آمين أتي صدق أملاح يخم زبالكم أملاح سي أبتم من ملاساتكم أبنابراكم أبقعزكم كله تاي قبر مالتيو أتزلوا تستوحبكم من إجابير صدقي سبات تهجبرو جمرو ريوا جمرو أملاح مسكن كتملا لسوق نبرو تجمرو كبرنا أملاح يكون يسوع قويتاي الذي لومي نزل نجار زي exercise كن جبرو يدلي الله from one level of faith to the other amen كاب حادة درجة أمنت نبت حادة كاب حادة تسجع نبت حادة كاب حادة حيل نبت حادة حيل مسجار خون إجابير يدلي الله كبرنا أملاح يكون يسوع كريستوس وديه أملاحيو قويتان بارخك كلنا منفسك أمونغنا سلزلنا مسكنا كلنا جابير أبو منفسك تعدل أمونغنا حيلي تقبر بمسمع أمنت سلزخنا مسكنا كلنا الشم يسوع كريستوس لما أنت أجا خيلا خبز قبائل تصري ما يفتس إن نفسك كف سبستون كفاز بلخلو من صح يخونه متعاي يخون مفواس يخون من نقاف يخونه يسوع كريستوس ياوشم تصري ما يكنت تقولكم يمو كتصري يخون زوالك أملا يس أم نفس وكف صري مايكا فسس صلي الله شم يسوع كريستوس مايكا ينتك شم يسوع كريستوس كبرخا ينتك شم يسوع كريستوس حيلخا ينتك يسوع كريستوس ياوسم ناي من نقاف حيلي يلغ يس ما نمسب كم تزمصو كيد شم يسوع كريستوس صلي الله بنجر كل شم كان بارخ لنا امين هاللويا كبرنا أملاح يكون أبزل لكم مخفلو إيشي يا بير مسكن نايلو ما أنتي أرستنا أنت هيدا بلي خون مرداتي قنوع مردات أجا زبل كن رينا أملاح مسكن آمين من دخسم بيتاونا موسانا منبرنا كله نايك جابير أجا آمين تا تستنفسوا زل لكم نصحتي صريت زخونة أهير نستانها نايك جابير تسقى يملخ مسكن نايك جابير محرتي نايك جابير لوهاتي نايك جابير دنقاتي جابير مسكن سلازي جابير سلا تسقو سلا تزين نجر وهباتو كل جزء النمسجن النماسو سبات كن كون يملخ زدلي آمين سلازي متصحب كنت كنقرنا خلوها أبي فيسون 4 شوعات جناخ من بمسفر وهبات كريستوس نفس وكفنا تسقى توهبيو يبلنا أملاح مسكن آمين بزي لك استوهب له أير بزح نجارات مالتيو نمنبار زلينا فيزيكالي لك خام خاف منفساوي علم متان كنبر عوتات كوينا خنمالالس متان الناس عارنا خنمالالس متان عندنا خا أبهيوت الناجزانا متان كنبر له إجاب هيرز عدلنا سجى الله آمين السجازي إجاب هير عدل كله نحاده بزح نحاده حيدات أيكون نزول لنا زلوا
بمسفر وهبتا كوينيو لنفس وكفنا نخلاتنا a measure of grace تاخويناينا تماقيلناينا بلنا الله أملاخ مسكن سلازي أملاخ سلاتي زي نقل سقاخا سلاتي أب هيوتا يزولو ناتكا وهبت انتهم لو يقبعنا كان مسكنو يقبعنا مسرتو مدحنا هيوت مركبنا نا እግዚአብሔር ጸጋ ይመስሐፍ ቅዱስ ከዛረብ ከሎ በእምነት በምንታይ በخلتكم ኣብ ክለትኩም ስለዛ አመንኩም ዲዩ ኣብ ኃይልኩም ስለዛ አመንኩም ዲዩ አይኮነን ታይዳ ና እግዚአብሔር ጸጋ ከምዘሎ ስለዛ አመንኩም እግዚአብሔር መስገን በተናይ ጸጋ ጎረንዳዮ ቢሉ እንታይ በተናይ እምነት ጎረንዳዮ ቢሉ ናባኹም ጸጋ ፈሲሲ ብለና አምላኽ መስገን በትትቦ ቢሉ በቴና እግዚአብሔር ናብ አምላኽ ዘለኩም እምነት ናብ አምላኽ ዘለኩም ትውክልት ናብ አምላኽ ዘለኩም ምጽጋዕ ቢሉሲ ናይ እግዚአብሔር ጸጋ እንታይ ይኸውን ይልቃ እዩ አሜን ስለዛ አምላኽ መስገን ኩሉ ግዜ አመንቲ ክንከውን ጽቡቅ እዩ ስለዝኾነ እዩ ሳማህ ገናሕና ጸኒሑ ማለት እዩ ሶ ጸጋ እንታይ ማለት እዩ ባይ ዘ ወይ ኣብ እምነት ኣብ እምነት ናተይ ትብሎ ነገር የብልካን እምነት እንታይ ማለት እዩ እምነት ማለት ነቲ ተስፋ ዝግበሮ ነገር ርግጽ ምግባር ነቲ ዘይተረአይ ነገር ከዓ እንታይ ግበር ምርዳእ ይብለና መጽሓፍ ቅዱስ እምነት ግን አይልናሉ ሳስ ዴፊኒሽን መጽሓፍ ቅዱስ ባዕሉ ዲፋይን ስለዝገብሮ ካብ ወጻይ ዲፋይን አይንገብሮና ጥራይ ተን ቃላት እንታይ ማለት የን ኢልና ክንፈታትገን ንኽእል ኢና ቁርብ ፍሊ ያቢልና ክንፍትገን ንኽእል ኢና ካብ ዝተረፈ ግን ሰዓታና እምነት ዴፊኒሽን ማለት ስለዚህ እንድሕዳ እምነት እሱ ኮይኑ እምነት ስብ ዛዕባ እንታይ ማለት እዩ ዛዕባ ዘለካ ነገር አይኮነን ዛዕባ ዝተባህለልካ ብዛዕባ ዝተነግረካ ገና ዘይሓስካዮ ዘይረአኻዮ ዘይጣዓምካዮ ማለት እዩ አምላኽ ይመስገን ስለዚህ ትምክሓሉ ትሕበነሉ ነገር የብልካን ጥራይታ ኣኻ ክትብል ዘለካ ንኣምላኽ ሞሳ እናመለስካ ጥራይኻ ክትነብር ዘሎካ the same when it comes to grace ጸጋ ብዛዕባ ጸጋ ክንመጽእ ከለናኻ the same ማለት እዩ አምላኽ ይመስገን ጸጋ እንታይ ማለት እዩ ግዜይ كلكم شرارفكم معكم I don't know I will go as far as I can ማለት እዩ حساب ዝኽእሎ ክኸይድ እግዚአብሔር ይመስገን ክብርና አምላኽ ይሁን ያሕሜኩም አይኩም እንደለኹ ጽቡቕ ግዜ ጸኒሕና መዘምራን ጎይታ ባረኽኩም ሰማዓ ጎይታ ባረክ ሳምዲ ኦኬ እግዚአብሔር ይመስገን ሶ ጸጋ እንታይ ማለት እዩ ብዙሕ ግዜ ነጸጋ بزغبا define ስለዘይ ንገብሮ በዝግባ መግለጽ ስለዘይ ንህቦ ኢና እንታይ ንኸውን ማለት እዩ እቲ ናይ ጸጋ ትርጉም ወይ ከላይ እቲ ናይ ጸጋ ኣብ ህይወትና ምልማድ እቲ ተሞክሮ ናይ ጸጋ ብዙሕ ግዜ እንታይ ንኸውን ማለት እዩ ሓላፍ ዘላፍ ንኸውን ማለት ሓደ ኣብቲ ሓደ ጫፍ ክኸይድ ደለ ሓደ ከዓ ድሕሪት ይተርፍ ከምኡ ኣይኮነን ክኸውን ዘሎ ቅኑዕ ዝኾነ ምርዳእ ናይ ጸጋ ክህልወና እሞ አምላኽ መስገን ናብራና ኩሉ ብጸጋ ክኸውን ናይ እግዚአብሔር ሓሳብ እዩ ማለት እዩ ስለዚህ ጸጋ ዝብል ኣብ ብሉይ ኪዳን እንታይ ኢልዎ ካውናን ኢልዎ ኣሎ ኣብቲ ናይ ሓድሽ ኪዳን ከዓ ናይ ግሪክ ማለት እቲ ሄብሪው እዩ ካውናን ብሎ ዘሎ ኣብቲ ናይ ግሪክ ከዓ ካሪስ ይብሎ ማለት እዩ አምላኽ መስገን እዚ ክልቲኡ ሓደ ዓይነት ሓሳብ ወይ ከላይ ትርጉም እዩ ዘለዎ ንሱ ከዓ ናይ እግዚአብሔር ድንጋጽን ለውሃትን ሞገስን ናብ ሓደ ነገር ዝልቃ ማለት ጀነራሊ እንድሕዳ እቲ ግሬስ ተይልናዮ ናይ ሓደ ነገር እንታይ ማለት እዩ ብኸምኡ ዝኸውን ማለት እዩ ድንጋጽ ለውሃት ሞገስ ኮይኑ ግን ንረብሓ እቲ ኦብጀክት ወይ ከላይ ንረብሓ እቲ ተቐባሊ ዝልቃ ነገር ምዃኑ እዩ እቲ ትርጉሙ ንረኽቦ ማለት ስለዚህ እቲ ጸጋ አምላኽ ንዛረብ ስለ ዘለና እቲ ጸጋ ንብሎ ዘለና ወይ ከላይ ጸጋ አምላኽ ንብሎ ዘለና ናይ እግዚአብሔር ለውሃት ናይ እግዚአብሔር ምሕረት ናይ እግዚአብሔር ድንጋጽ አሜን ሕጂ ምሕረት ክንብል ከለናሲ ጥራይ ምስ ምንታይ ተሓዞም ሓጢያት ተሓዞ ሁሉ ካብ እግዚአብሔር ዝኸውን ሰናይ ነገር ማለት እዩ ሰላይ ርሕርሕ ምሕረት አምላኽ ዝረኽበና ዘበለ ሁሉ እዚ እንታይ ንብሎ ማለት እዩ ጸጋ ንብሎ ማለት እዩ አምላኽ መስገን እንደገና ሞገስ ካይ أو خيط حصرجين بقعت ويكلاي صنعت ويكلاي حيلي إن كلايو زملكت مالتيتي صقا زبل نجر سلازي بخلت عينت النجر كل يوم نخلينا ماتنا بتقمي تتقبلاي خيط كلوسي بخلت من قد يجلس تقدما يجلس الله من قد هاي صقا أملاح تجلس إمه نخل سبت هجرو مرحانا متيو
እንታይ ኣብ ምግባር ማለት እዩ ነቲ ዘለካ ስቴተስ ወይ ከላ ዘለካ ኩነት ነቲ ዘለካ ኣትሞስፌር ኣብ መቕያር እንታይ ይገብር ማለት እዩ ናይ እግዚአብሔር ጸጋ ይመጽእ እሞ ነቲ ንስኻ ቦዕ ዘይኮንካዮ ነገር ክትበቅዕ ይገብረካ no one is qualified to be saved ክድሕን ኣብዚ ብቑዕ ዝብል ሰብ እንድሕር ኣሎ ኮይኑ ኣይድሓንን ኦኬ ኣነሲ ንኽድሕን ብቑዕ ነይረ ጥራይ ከምዚኣ ውስኽ ተገይራትለይ ከምዚኣ ተወሲኻትለይ እምበር ድብል ዓይነት ሰብ እንድሕር ኣሎ ኮይኑ ብዚ ድሕነት ኣይተረድኦን መሰረቱኻ ኣይድሓንን ወይ እውን ብፃዕሩ ብግብሩ I will proof God ንእግዚአብሔር በቃ ኣነሲ ርእሰይ ኳሊፋይድ ገይረ ብቕዕቲ ገይረ ኣቕሪበ ኸሪኤ ድብል ሰብ እንድሕር ኣሎ ኮይኑ እውን ገና ትምድሓን እውን ከምዘይድሓን ባዕሉ እውን ዝዛረብ ኣሎ እንዲሁ ትምድሓን እውን ኣይረኽቦን እዩ እቲ ጸጋ ኣምላኽ እንታይ ይገብሮን እዩ ኣይረኽቦን እዩ ስለዚ ጸጋ ግን እንታይ እዩ ማለት እዩ ኣምላኽ መስገን ነቲ ንስኻ ክትኮኖን ክትበቕዖን ዘይከኣልካ ነገር እግዚአብሔር ብኸምኡ በትናቱ ኣሰራርሓ በትናቱ ናይ መስቀል ስራሕ እንታይ ክገብረካ ከሎ ማለት እዩ ብቑዕ ኮንካ ክትርከብ ክገብረካ እንከሎ እዩ ለዛ ኣምላኽ መስገን ብክርስቶስ ኢየሱስ እንድሕር ኣለና ኮይና ንህይወት ዘለኣለም እንታይ ኮይና ኢና بقعات كويناينا مصحف قدس كزارب كله معرف سلسته رومي أبي إسرائيل سلستن حدا نجر عزي والله مال كلهم حاتيهم كلهم مالت مني كلهم مالت أنا سخاتكم كلهم مالت كلهم تخوينا ميم حاتيهم يبلنا قلنا هاي لشعو there's a big difference ما تيابزي قلنا هذا عبيد خلنا نتبع مقيره جن كوينه مالتي أملاخ مسكن سخان تايلو بتي بكريستوس يسر كبجا محلاف قلنا بخمو بتصقو يتصدقو حجتها بخمو نمن تاين مقلاص يا زلا اوتا مستواد زلا مالتي نتينا اغزابير تصقا اتي بخمو زوحبه كان اغزابير تصقا دالو خدحين غير كامبر ابتم كلهم كتوتي خانيركا ابتم كلهم موتات كمزي انتو يجوز لو زنبره ابتم كلهم موتات انت خانيركا كتوتي خان ابتم كلهم طفات ابتم كلهم ካብ ህይወት ኣምላኽ ዝረሓቁ ቁጣዕ ኣምላኽ ጽበም ዘሎ ሰባት ኣባታቶም እንታይ ኻነርካ ክቶት ኢኻ ነርካ ናይ እግዚአብሔር ጸጋ እዩ እንታይ ገርካ ዘሎ ማለት እዩ መሊስካ ዘሎ ኣሜን ክብርና ኣምላኽ ይኹን ስለዚ እቲ ቀዳማይ እዚ እዩ ስለዚ ብዛዕባ ዝኾነ ይኹን ነገር ኣብ ህይወት ክንጓዓዝ ከለና ንመላለስ ከለና ክንኣቱ ክንወጽእ ከለና ብዘጓንፈና ዘበለ ዝኾነ ይኹን ነገር ምስ ኣምላኽ ዘለና relation كمزي قصي زبل قلقله خوين زي سمعنا نجر نزي مالتي معناته بخمو أملاح تاي سلس قبرنا سلس تقبلنا أمين قلنا خير أو دواي بلن تا سقات خلاي نابانا بيلو زلك قالوا مالتي أخالو ويكلاي enablement ويكلاي نحاده بقع زي كون كان نجر بقع فيت سي قبرك كمالتي منفسه وقعزو by the way ab alam kallaha እንታይ ዝመስለካ ማለት ክርስትና ማእሰርቱ ኮይኑ ይስማካ ይኮን እንዴ ተኣሲርካስ ከይትእሰር ትፈርህ ማለት ሰይጣን ጽቦ ገይሩ ባይንድ ገይርካ ከሎሲ ኣብ ናብ ቤት ኣምላኽ መጽኻስ ካብ መስተ ካብ ዋልድ ካብ ገለገለ ከይትእሰር ትፈርህ ማለት እዩ ዳስ እቲ ፓራዶክስ ንስዩቲ ኣብ ዓለም ከለኻ ዘይበርሃልካ ብርሃን ግና እግዚአብሔር መስገን ጽሓፍ ቅዱስ ግን እንታይ ይብለና بكريستوس يسوع مس أمنا مخا نبيت እግዚአብሔር مس مصاناسي نتحدش تخونه هيوت كنبر بقعات نخون بقعات نركب حين نركب أخالو نركب مالتي أملاح مسكن آمين السطر أي كيكونه كم حاتيات تفرينا خنبر بقعات يوهبنا يجت أملنا خم ياتبل أبتا ناي تجا أملاح تجلس إيمه نقول لسه بكامل حنامتي مسفله بوخايلو قفعين على ما وتمنيتين كحيدنا أبزع علم دي أبصدقي بملخو بقدسنا خنبر تاي قبرنا له يمهرنا الله تسقى أملاخ تاي قبري مالتيو يمهري مالتيو أولوس سي عند حد دارينا يو أب حدش كدان مالتيو خم أولوس زوجي سبيلن نتوانجل كاب يرسالم جميرو كسب إلريكون كسب بتجزيتي ناي عف مدري تباهيل حسب بوتا مالتي نتوانجل بملء السبخة بقالن بجبرن كاب كريستوس رأي زبله خلو كاو هي وزع مالتي أملاح مسكين نتوانجل بملء السبخ كوز بلنا ناي جابير باريا خزارب كله أب قدام يكونوا عصرت حمش عصرته اتزلخ وجنا إلو سأجا أملاحه زلخ أمين سلزي زخل سأجا أو نيرو مالتي
ዳኽገብር በቅዱስ ንብረት ክነብር ጥራይ ዘይኮነ ነትና እግዚአብሔር ዕዮ ከላይ ነትና እግዚአብሔር ስራሕ መታን ክሰርሕ ክኽእል እና እግዚአብሔር ጸጋ ኣብ ልዕልዩ ስለዝነበረ እዩ ነቲ ወንጌል ብምሉ ሰቢኾ ማለት እዩ ኣምላኽ መስገን ድሕሪኡ ካብ ኩላትኩም ዝበዝሕ ዳ ጻዓርኩም በር እትና ኣይ ተዋህበ ጸጋ ከንቱ ኣይኮነን እቲ ምሳይ ዘሎ ጸጋ ኣምላኽ ዳ እምበር ኣነ ኣይኮንኩን ስለዚህ ኣነ ኣይኮንኩን መን እዩ ትሪእዎ ዘበለ ጽቡቕ ነገር ትሪእዎ ዘበለ ብቕዓት ትሪእዎ ዘበለ ክእለት ወይ ከላይ ኤክሰለንስ ወይ ከላይ ጸብለልታዊ እንታይ ኢና ንብሎ እቲ ዝሓይሽ ነገር ኩሉ እንታይ እዩ ውፅኢት ናይ እግዚአብሔር ጸጋ እዩ ዝብል ዘሎ ያብሔር ይመስገን እንደገና ኣብ ኤፌሶን 3:7 ክዛረብ ከሎ ኣነ ከም ግብረ ኃይሉ እስክበሉ ግብረ ኃይሉ ናይ መን ናይ እግዚአብሔር ኃይሊ ማለት እዩ كم جبري حيلو يبلنا كم تتوهبني وهبت سجى أملاخ نتاجبر حيلو خجلس أخلو خبرها خلصي كم تي تتوهبني وهبت سجى أملاخ يبل لذا أملاخ مسكن نايك جاب هير سجى مالت is equivalent to the working of his power نتي جبري حيلو نتي أبانا زجبر حيلو نتي أبانا سرح زعي حيلو مزت هاي يبلنا ذلو معريم يبلنا له تلذي اندحر دا نتسقى بمقبار عينة راين حدارينا يوه سب قال يقول لك كري الله خلنا قال أبر كري الله خلنا will be offended وانت أخوينه من تأخوينه مش كريستياني خلنا بلينا بنس أروخا اندحر دا وا ده يبسقى ينازل لنا اندابلكها كم دليتك تنبر نحدا خونكها بنس أروخات هاد قبرني خان نتناي كريستوس يسوس حيلي مسكال استجبر موها كتفلتوا تصلي لكم الله خذ بالنا هارب أولوس عم بعرف حدا وطلع 10 شعته نتي أب كريستوس قبرنا نبانا بيلو هذا أي ما عليها زي بيلو حلف ترفن زلوا حيلي الولا أملاح مسكن as you exceedingly عبي زخنا as you بلوتس زخنا حيلي الولا نسو انتاي مخانو كتفلتوا فلتوا إلو زلوا كتمكروا كتلامدوا أبي هوتكم تحت قبره كتنبروا يزلنا ماتيو نعون من نبارت خنكون نامسلكم حيلي خنسنينها مستولدنا حاتيات سافوكيت جيرو كقتلنا يو والعم مستولده سبان حدا يرخيبو والعند مستولده نفاس مالت نصح زخنا أيرت زي يرخيبو دا يخون سافوكيت دخون سلازي أبت نبور زخنا ناتنا هوا هو كنمت انكلنا ناي እግዚአብሔር ጸጋ እንታይ ዝገብረና ማለት እዩ እናዕበየና ዝኸይድ ለዝኾነ ይኻ መጽሓፍ ቅዱስ ብጸጋ ኣምላኽ ክንዓቢ ብጸጋ ኣምላኽ ክንስጉም ዝነግረና ማለት እዩ ስለዚ ኩሉ ግዜ ከነስተውዕሎ ዘለና ጸጋን ኃጢአትን ፓራሌሊዝም ኣለዎ ማለት ጎናው ዝኾነ መኻድ ኣለዎ ማለት እዩ ግን እቲ ርክቦም ግን እንታይ ይባል ኢንቨርስ ሪሌሽንሺፕ ይባል ተጻይ ዝኾነ ርክብ ይዘሎ እትርክቦም ግን ታዩ ተጻዩ አብሮም የምዕራፍ 5 እንድሕር ከድና ከምዚ ዝብል ሓሳብ ንረክብና ሮሜ 5 ካብ 17 እስከ 21 ጀሚርኩም በይ ሞት በአበሳት ሓደ በት ሓደ ካብ ገዘ ካብ ላዕሊ ሕዳርናዮ بسرح هذا سبعة حاتيات ناب عالم كم زعته بسرح حاتيات كم موت نابلي زارب ماتش لذي حاتيات ناب عالم أديو نخل نجار هجروي قتيلون نخل نجار أكاويسون نخل نجار أبالاش وي نخل نجار تزنبرو طعمي أطفيو تبكله جيروا مالش لذي خونه يو موت بس اتحاد بتحاد خب جزء اتوم ترفض الجن وهبت كن تقبله خا بتحاد يسوع كريستوس أبيوت أزيو بزح كجزء يوم حجة تركبي زريان نازل له لك نوع عالم حتيات مسأته ويه حتيات أبزنا جزء زبله خلو حتيات أبز جزء زبله خلو تهيأ موت هالله يزبل نازل موت كا نتايو أمدر خلها تموت خبيوت أملاخ ترحم بس أملاخ ركب زي بالكات خون بزي أملاخ تمارلس بخلا الزراربات تصفى زي بالكات نابرا تنبر أبز مدر زي مس موت كخا تي نايزل العالم موت ويكلا نايزل العالم طفات يرخ بكا بنصارو ግን አምላኽ መስገን ሓደ አዳም ነሩ ሓጢአትና ዓለም ዘእተወት ቀዳማይ አዳም እቲ ኻላይ አዳም ግን
أمسكال بممات مالتي أملاح مسكن نام مدري ويكلاي نام عالم تأتي بلنا تسقى أملاح يأتي بلنا آمين تلذي لك كم تبغى تقدم أدم خوينا حتى أتنيات خوينا السر خبنا لك بتقدم أدم خوينا نبرنا خلو موت جبري كنا برج جمرة بتخلا أدم كن كلنا بكريستوس يسوع كن كلنا قدامه هي وانينا خلايكا كم موت جبري استبجنا حزبنا وصعد حراينا خلاص زراربا هي وتزلنا سبع سنة خلنا الناس تهنجبر نجمر مالتيو صدق أملاخ نجمر جمر صدق أملاخ هنا عندنا صدق أملاخ نجبر نجمر إنا بمبال تراي كنا نود أبي ما أملاخ بمقامات أبي هو كريستوس تصورنا لنا قال مبال تراي كنا نود أبزم درزين كريستوس يسوع هنجبر نجمر كنا جهدو خنجلسو نجمر ناي كريستوس يسوع نابران إحنا كنبرو نجمر that's what grace is صدق مالت زيو تقولنا مردا نايت صدق خلونا ما أملاخ مسكن انت هنقول متى يزارب زلخو وتم ترفس أجان وهبت صدق نستقبلود ما أبي وات أزيم بزحت حقبريم كجزيم لنا بصدق يجازو تراي كونفس سايكونن زقبرو تراي أنا قلت أملاخه أنا خمسين دابلو تراي كونفس سايكونن زقبرو أب جبري أب نابرات هاي قبرويم نتي زمن وقالسي هاي قبرويم ينبرويم يلمامدويم يملالسويم أملاخ مسكن لذي زابير يبارح أجا خبها كله كم زين رياض لنا بتتصاراني من قدي مستي حتيات زبل نجار نتعلو مثال الله دحري تحتي لك زي سلزي بلي أبتشرح حرن كم حتيات موت زجاجه أجاون كمو بيسوع كريستوس قويتنا بصدق إنزال عالم هيوت كجاز يو هذا خلت يوم نايم جزء حيل اللوم حتيات نموت أجاهان متى نهيوت نخبرت آمين لنا يزال عالم رستي متى كن ورس بصدق كن مالالس زخ لنا يو مالج كلت يوم يجاز يوم كلت يوم حيل اللوم كلت يوم نايم الوات نجار اللوم ما في أملاح مسكن تسقى أملاح بصدق نخنبري الوتأكا إتا بأدم زورسنا يا أدم سبسي ولد مسبله كل سبب ساعة معي يكون عنديه ولد أدم حياتنا يكون عنديه لذي واي مودا أبو خريستوس يسوع ولد يلقى صدق أملاح زي تلبس عند حد أبو خريستوس يسوع الله خو كهذا من تايد أمو كم تنايك أدم حياتنا يلقى تحسب ولد أدم مخان كان حيات أكثر عند حد غير كان يركا خونكا حجي نسخة ولد أملاح يخاك جابير مسكن ولد خريستوس يخا لذي لك كم تي حيات بأدم زاتوي صدق أبو خريستوس يسوع هذه وقت كاته خوين الله أتيلو يجزع الله يسرح الله أملاح مسكن لذي كم حيات موت زجاج أجاون كمو بيسوع كريستوس قويتنا بصدقي نزل عالم هيوت نمنتاي نزل عالم هيوت نزل عالم هيوت زبزلو ناب سمايك أتونا يكون عند بلدلو of course نعوية تقال اللي يجناها أبزم درز ندان بركة خلا خاسي بتا أملاح بتا زوية أبي هيوت كاس تجلسات نا أملاح هيوت حيلي من ملاس تجمر مالتي آمين لازم يبي المسكن أبي هيوت كتجزو استتصوعهم أجا أملاح استقبلكم يوم ده سواي هاري باولوس أنس أجا أملاح هنا يعني زبالة واو ما أعرف خندي عمق زبالة مردة نايت أجاني روب باولوس بدعمي أنس أجا أملاح هنا يعني دليتكم بولنس خاتم أنا جن I don't compromise أبز نجار ساي قبل أيدلني شيء تخيل أي أب الرومي معرف شدشن حرقنا يون تمسا سالي أصبحت أسموتي له يا فلوتي دنا برنا أنا براس الخونة مالتي لذي أبزي دلهم سبات حدا بسرات هاللوني ماتي وهبت سجى أملاخ جنا نايك زابير ناي سجى وهبت ألو سجى وهبت بلوزلنا سجى أملاخ بلوزلنا ناي ما ترستناي وهبت سجى أملاخ جنا بقولتنا ناي زلالم هيوت إيو آمين بكريستوس يسوع بقولتنا تايو ناي زلالم هيوت إيو مسبلا شو حج جنا كاب حاجات حارة سلد وصاهم آمين من يوم كاب حاجات حارة وصو توم سجى أملاخ استقبلوا نساتهم كلهم تام كاب حاجات وصعت حارة بس كأنا وصع حارة بالخير حاجات يس كاب حاجات حارة وصي بلوه يس دشجركم حاجات محسوبه زدناكم حاجات حسابه من البات ندات ملالسه
ቃል አምላኽ ክትውጅሉ ከለኹም ሓይሊ ይብስን ምክንያቱ ኣብ መስቀል ዝተገብረ ስራሕ ስለ ዘሎ ኣብ መስቀል ዝተገብረ ስራሕ ኣሎ ማለት ኣምላኽ ይመስል ስኻታይ ብክርስቶስ ኢየሱስ ጸጋ ኣምላኽ ታገኒዩ ናብ ዓለም ኣትዩ ስለዚ ንሕና ንሓጢኣታ ኮይና ኢና ውጽዋት ሓራይና ትሕት ጸጋ ስለ ዝኾንና ሕጂ ግና ካብ ሓጢኣት ሓራ ስለ ዝወጻኹም ንኣምላኽ እውን ስለ እተገዛእኹም ኣሜን yes نأملاح كتجزاء خلها زلك حيلله نسخة صج أملاح يو نأملاح ونسلة تجزاءهم فريهم نقدسنا خوين الله مودعتها نايز العالم هيوت يو تدقي ما الله زيها تا نايز العالم هيوت حجي أتي نبراهم ويكلايتي فريهم نقدسنا خوين الله زلوا زلوا already نايجزاب هير صجّا نايجزاب هير حيلي نايجزاب هير هيوت أبي هيوتكم يا عيس لزلوا نتي سمياو زبكع نتي سمياو نابرا زبكع نابرا منبر جميركم اللهم by the way منغست املاح منفس قدوس سلام صدق حقوسن يابر بالعلم مستن ايكونتين لاله مصحف قدوس ስለዚህ ናልባት ኣብ ሰማይ ከምዚ ግብጃ ገለመለን ጽበተለና maybe partly ሁሉ خلي ግን እሱ ይኮነን ዛዓቤ ነገር ዛዓቤ ነገር ናይ መንግስት አምላኽ ነገር ታይመስልኩም በመንፈስ ቅዱስ ሰላም ጽድቂ ሓጎስ አሜን the one that you are enjoying right now ማለት አሜን with a great measure በዛዓቤ አቀን በዛዓቤ magnitude በዛዓቤ ደረጃው እንታይ ንገብረ ማለት እዩ yes ምንም ጻባ ምንም ዘንኳላለፍ ዘይብሉ መንገዲ overflow ይገብር ታይገብር ከመዋሐዚ ነትና እግዚአብሔር ሰላም ነትና እግዚአብሔር ዕረፍቲ enjoy ንገብረ ማለት አምላህ ይመስገን ስለዚህ መወዳእቱ ኸ እንታይ ኮይኑሎ ናይ ዘላለም ህይወት ኮይኑ አሎ ብለናል አሜን በጣም ዝገርምካ ጸጋዚ it was made available አሜን እንታይ ኮይኑ ጸጋዚ ክንነብረሉሲ ከምዚ ባሕርን ጻሕርን ንብሎ ነገር አይኮነን እንታይ ኮይኑ already ንዓና እንታይ ኮይንላይ ተዋሂብና ኣሎ ተዳልዩልና ኣሎ ማለት አምላህ ይመስገን ኣብ ቲቶስ ምዕራፍ 2 ጸጋ አምላህ ተገሊጽ ይሞን ሁሉ ሰብ ምን ሓናም ጽኢሉ ጀነራል ነብሙሉ ዓለም ስታይ ኮይኒው ጸጋ አምላኽ ተገሊጽ እዩ ንብዘላ ዓለም ካታ ገብራ ዝኽእል ከድሕና ዝኽእል ዋጋ እንታይ ኮይንላይ ኣብ መስቀል ተኸፊል እዩ ኣነ እንታይ ኣዳምን ዩኒቨርሳል አቶንመንት የዛምን ዩኒቨርሳል አቶንመንት ማለት እዩ ዓለም ብምልእታ ንብብጃው ጎይታና ኢየሱስ ክርስቶስ ዋጋ ከፊል ላይ ሴሌክቲቭ አቶንመንት አይኮንኩን ዛም ስለዚህ እንታይ ማለት እዩ خلا ዘራራው ናይ እግዚአብሔር ጸጋ ይብለና ዘሎት ጽሑፍ ንዓለም ብምልእታ ኮይኑ availed ኮይን ተዋሂቢ ቀረብ ኮይን ይብለናል አሜን ንሕና ካው ሕልፍ ይልና ለና ሕጂ ቀረብ ኮይንልና ነቲ ቀረብ ዝኾነልና ናይ እግዚአብሔር ጸጋኻ ምላሽ ይብና ንሕና አምላኽ መስከ لاش مسحبنا أب رومي معرف حموشته قطر حدا جميرة كمبوبة بأرسي بأمنة كاب صدقنا بأمنة كاب صدقنا بأمنة كاب صدقنا مس أملاح سلام اللونا إذا بلابتنا كالب فيرجنز أبدنا يتقرنيانا يحلونا إلنا له سأقيملن سلازي بأرسي بأمنة كاب صدقنا مس أملاح سلام اللونا بوخا نابز زلنا يصقا مئتاو زرخبنا واو بوخا نابز زلنا يصقا استاغرنا زو ويلنا اتينا املاح يمسكن امين اب صقا املاح انحمبس زلنا سبات انا كبرنا املاح يكون هاليلويا يسوس غويتاي እንታይ ማለት እዩ ናብ ጸጋ አቲና ማለት ሲ ናይ እግዚአብሔር ጸጋ availed ኮይና ዓለም በሙሉ ተዳሊምሽ ቀረብ ኮይኑ ንሕና ግን እግዚአብሔር መስገን ፓስፖርት ምስተዋህበና ሽምናፍት መዝገብ ህይወት ምስተጻሕፈ ሳይገርና አክሰስ ይብና ዕድል ይብና ምእታው ተዋሂብና ንሕና አወይና ዘለና ሕጂ ኣብትና እግዚአብሔር ጸጋ ኢና እንነብር ዘለና why am I struggling ድብል ሕቶ መጸጋ ኸልዩ ዓይንትኻ ተኸፊቱ ነጸጋ ስለዚህ ራኻዮ ኸውን ኸልዩ ቀጽልናውን ክርኢና ነቲ ጽሑፍ እንደገና ጸልካ ትዛአተኻዮ ምእታው እንታይ ምዃኑ ስለዚህ ይፈለጥካዮ ኸውን ኸልዩ ሎሚ by the way ከምዚ ካብ ናይ እግዚአብሔር ክብሪና ኣቱን ወጽ ገለገለ ዓይነት ጌርና ክንሓስቦ ኣይግባአናን ኩሉ ግዜ ኣብቲ
ናይ እግዚአብሔር ህልውና እንነብር ንሐድሽ ኪዳን ሰባቲና ናብ ውሽጥ ቤተ መቅደስ ናብቲ ውሽጥ ህልውና አምላኽ ንምእታው ታይ ዝረኸብ ሳላ በክርስቶስ ኢየሱስ ማናሲ በእምንቶ ናኡ ምእታው አሎና ናኡሲ ታይከን ላይ ትደገ ተኸፊቱልና እዩ አብትናት ህልውና ክንነብር መታን ዕድል ተዋሂብና እግዚአብሔር መስገን ስለዚህ ናይ ሐድሽ ኪዳን ትምርቲ ስለዚህ እግዚአብሔር ይባረክ እንታይ ብለና አሎ احنا خا ሳላ በክርስቶስ ኢየሱስ ማና ናኡ ታኾይና ለና አቲና አሎና ይብለና አሎ ቦኻ ናብ ዘለና ጸጋ በእምነት ምእታው ዝረኸብና በተስፋ ክብረ አምላኽ ንምካሕ አሎና ስለዚህ ንምካሕ አሎ ነገር ድሕራሎ ኮይንሲ እዚ ተስፋ ክብረ አምላኽ ክሳብ ክንድዚ ክቡር ኣብቲ ኤፌሶን ክዛረበና ከሎ ሰለስተ ነገር ክትፈልጡ ጽልየልኩም ኣለኹ ቀዳማይ ተስፋ ጽውዑ እንታይ ምዃኑ እንደገና ሃብቲ ርስቲ ክብሩ ኣብ ቅዱሳኑ ስለዚህ አዝኻ ተስፋ ክብረ አምላኽ ይብለና ኣሎ አምላኽ መስገን አዝዩ ክቡር ዝኾነ ጽዋዕ ይዘለና አዝዩ ክቡር ዝኾነ ነገር ኣብ ህይወትና ዝተፈጸመ ኢንቨስት ተገብረልና ሰባቲና ነዚ ይዕንትና ተኸፊቱ ክንሪኦ ጥራይ ዘልየና ማለት እዩ ስለዚህ ሓደ ካብቲ ንዛረበ ዘለና ነዚ ኩሉ ኣክሰስ ዕድል ዝኸፈተልና ነገር እንታይ እዩ ናብቲ ናይ እግዚአብሔር ጸጋ ንምእታውሲ እንታይ ኮይኑ ዘው ኢሉ ተማዕጾ ተኸፊቱ አሜን ዋው ተራእይና ከማን እዚ ጴጥሮስ ካብ እስር ቤት ክወጽእ ከሎ ሳይ ዝብለና ተማዕጾስ ባዕሉ ዋው ከምዚ ኮድ ገለመለውና ያለካኒ በክርስቶስ ኢየሱስ ምስኮንካ ትናይ ጸጋ ደገሲ እንታይ ኮይልካ ባዕሉ ተኸፊትልካ አምላኽ መስገን ሃሌሉያ ክብርና አምላኽ ይኹን ሎሚ ክንርዳእ ይሽግረናኒ ባዕሉ ተኸፍተሎም ዝብላ ብዙሕ ኤሌክትሪክ ማዕጾ ለይኮነ እንዲሁ ቅርብ ክትብሎ ከለኻ እንታይ ዝኸውን ዝኽፈት ቀድምካ ሽግረናኒ ይኸውን ምናልባት ካብኡ ዝወሰድዎ አይዲያ ክኸውን ይኽእል እዩ ጋድ ጊቭን አይዲያስ አሜን ሎሚ ባዕሉ ክፍት ብል ማዕጾ ዝገበሩልና ስለዚህ እግዚአብሔር ይመስገን በዚ ተስፋ ክብረ አምላኽ ታይ ንኸውን ሰባቲና ንምንካሕ ሰባቲና ምክንያቱ ናብቲ ጸጋ ንምእታው ታይ ዝረኸብና ሰባት ስለ ዝኾንና ዕድል ዝረኸብና ሰባት ስለ ዝኾንና ክብርና አምላኽ ይኹን ጎይታና ኢየሱስ ክርስቶስ ምስ መጽ ዝገበሩ ነገር ክጽሕፈልና ከሎ ዮሐንስ ካብተን ካልኦት ወንጌላት ፍልይ ብዝበለ መንገዲ ወይ ከላይ መንገዲ ንጽሕፍልና ንስኻ እንታይ ናይ ወዲ አምላኽ ስራሕ ኣብዚ ምድሪ እዚ ክመላለስ ከሎ ክርስቶስ ኢየሱስ ኣብ አምላኽነቱ ኣብቲ ናቱ ዴይቲ ከም ገንሸል ከዓ ንዓና ዝገበሮ ናይ ምብጃው ስራሕ ናይ ምንጋፍ ስራሕ እዩ ዝገልጽ ማለት እዩ አምላኽ ይመስገን ስለዚህ ከኣቱ ከሎ ህይወ መጀመሪያ ቃል መጀመርታ ነበረ ኢሉ ቃል አምላኽ ነበረ እንዳበለ ይጅምር ማለት ህይወታው ነበረት ታይወት ከዓ ብርሃን ሰብ ነበረት ብርሃን ኣብ ጸልማት ይብርህ ጸልማት ከዓ ታይገብረን ኣይሕዞን ክርስቶስ ኢየሱስ አባኹም ድሕራ ኣሎ ኮይኑ ንስኻትኩም ብርሃን ኢኹም እንዳበለ ይጅምር አሜን ንስኻትኩም እንታይ ኢኹም ብርሃን ኢኹም ንስኻትኩም ውሉድ አምላኽ ኢኹም እቶም ተቀበሎ ዘበሉ ብስሙን ዝኣመኑኻ ውሉድ አምላኽ ክኾኑ መሰል ሃቦም ምክንያቱ መጽሓፊ ዕላማኻ ኩሉ ግዜ ይውስነካ እዩ ነቲ ፕሬዘንት ገብሮም ዳታ ማለት እዩ ስለዚህ መጽሓፊው እንኮ ታርጌቱ እንታይ መሲልኩም ንስኻ ክርስቶስ ንሱ ወዲ ሕያው አምላኽ ምዃኑ ክትኣምኑ ሞ ክትፈልጡ ሞ ብኻ እንታይ ክትረኽቡ ናይ ዘለኣለም ህይወት ምእንቲ ክትረኽቡ ተጻሕፈልኩም እንተዘይኮነ ናይ ጎይታና ኢየሱስ ክርስቶስ ጅግንነት ከውሪ ኣይኮንኩን እንተ ዝደልውን ቦታ የብለይን እኹል ቦታውን የብለይ እንዳበለ ይጅምር ማለት እዩ አምላኽ ይመስገን ስለዚህ እቲ መንፈሳዊ ነገር ከጨብጠልና ኢሉ ዝተጻሕፈ እዩ ኣብቲ ምዕራፍ 1 16-17 ክዛረብ ከሎ ሕጊ ብሙሴ ተዋሂቢ ኢሉ ጸጋን ሓቅን ግና ብክርስቶስ ኢየሱስ መጽ አሜን ጸጋን ሓቅን ግና በመን መጽዩ ብክርስቶስ ኢየሱስ እትሪል ዝኾነ ጽላለትዮም ኣብ ጽላለትዮም ነይሮም ኣብ ብሉይ ኪዳን ማለት እዩ ግና ከትስጋ መጽዩ ባዕሉ ተሓቂ ጎይታና መንገድን ሓቅን ህይወትን ኣነ ኢሉ ጎይታና ኢየሱስ ክርስቶስ ስለዚህ ንሱ መጽዩ ጸጋ ሒዙ መጽዩ ተሓቂ ክግለጽ ከሎ ሳሒዙ መጽዩ ማለት እዩ ሞግዚት ዝገብረና ክንጽበ ዝገብረና ደይኮነስ ናብቲ ናይ ዘለዓለም ህይወት ክእትወና መታን እንታይ ሒዙ መጽዩ ጸጋ ሒዙ መጽዩ በተስፋ ብርሑቕ ክንሳለም ደይኮናስ መታን ክንነብሮ ስለዝኾነ እኳ መላእኽትሲ ናኡ ክጥምቱ ይብህግዮም ይብለና እቶም ስለና ተነበዩ ነቢያትሲ ብዛዕባ ዘመንሲ ብዙሕ ደልዮም መርሚሮም ጠሚቶም ሪኦምሲ ንዓና እምበር ርእሶም ከም ዘይገልገሉ ተረዲዎም ካብ ርሑቕ ተሳሊሞም ሓሊፎም ብለና መጽሓፍ ቅዱስ احنا ግን ቀሊልና በጸጋ መንባር ቀሊልና ሁሉ ፕሮቫይድ ኮይልናሲ ቀሊልና ኢማጂን ስለዚህ ብለና ለብዚ ጸጋን ሓቅን ግና በክርስቶስ ኢየሱስ መጽ መስበልህ ንሕና ኻይሉ ዋው ካብ መልአቱ ጸጋ ኣብ ልዕሊ
ጸጋ ተቀበልና እስኪ ጸጋ ኣብ ልዕል ጸጋ ተቀቢለ ይበሉ ነቲ ጸጋ ዝኽነብር ይበሉ ሃሌሉያ ክብርን ኣምላኽ ይኹን ደስ ዝብል ብስራት ወንጌል ኮይ ዘሎና ባይ ዘ ወይ ወንጌል ማለት ጽቡቕ ብስራት እንዲ ኣይኮነ እንዲ the good news እሱ ኸ እንታይ ዝውጅ መሲልኩም ጸጋ ኣምላኽ ይዝውጅ ካልእ ኣይኮነን ዝገብር good news ማለት መኪና አላት ካብ ሰማይ ወይ ከላይ ንብረት አለ ካብ ሰማይ ገለገለ አይኮነን ዝብል አይኮነን እንዴ ወይ ካ መኪና ክትገዝኢኻ ገዛ ክትገዝኢኻ አይኮነን ዝብልቲ እዚ ባይ ፕሮዳክት እዩ ኣብዚ ልብና እንድሕር ኣምቢርና ጸጋ ኣምላኽውን ኣብ ህይወትና ከም ዝግባ ኦፕሬት ኣይክገብርን እዩ እቲ good news ታይ መሲልኩም ናይ እግዚአብሔር ጸጋ ይዝውጅ አሜን እስኻ ረዲምት ኮንካ ኢኻ ካብ ኃጢአትን ካብ ጽልዎን ነፃ ኢኻ ይዝብል ኣምላኽ መስክን ካብ ኃጢአትን ማእሰርቱን ነፃ ኮንካ ኢኻ ተፈትሒኻ ኢኻ ዝብል እዩ ንስኻ ውሉድ ኣምላኽ ኢኻ ዝብል እዩ ሰማይ ዘጠምት ማለት እዩ ኣምላኽ ይመስገን ስለዝኾነ ሐዋርያ ጳውሎስ ክዛረብ ከሎ ልቡ ምሰክበድሉ ማለት እዩ ኣብቲ ግብረ ሐዋርያት ምዕራፍ 20 ሲ ኣነ ሲሉ ብርእሰይሲ ጉያይን በኣምላኽ ካብ ኣምላኽ ዝተቀበልኳ መልእኽተይን ምፍጻም ጀስ እዚ ኣኹ ጉያ እንተ ዘይኮይናሲ ነዛ ርእሰይ ከማን ከም ክብርት ገይራ ኣይሪአኒ ግና ኸንታ ሓደ ነገር ግን ኣለኒ ኢሉ ወንጌል ጸጋ ኣምላኽ ክነግር እንተ ዘይኮን ከበስር እንተ ዘይኮን ክሰብኽ እንተ ዘይኮን ኢሉ ኣምላኽ መስክን ካብ ኣምላኽ ዝተቀበልኳ መልእኽተይ ጉያይ እንግነገራ ወንጌል ጸጋ ኣምላኽ ክሰብኽ እንተ እዚን ኣብ ምድሪ ዝነብረሉ ነገር እንድሕር ኣሎ ኮይኑ ናይ እግዚአብሔር ጸጋ እቲ ጽቡቕ ዝኾነ ዜና ጽቡቕ ዝኾነ ወረ ናይ እግዚአብሔር ጸጋ እንተ ክገብር ከእውጅ እዩ ክብል ከሎ ንሪኢ ኣምላኽ መስክን እዚ ነገር እዚ ካብ ናብራ ካብ ምንባር ካብ ምህብታ ካብ ሓዳር ካብ ኩሉ ነገር ታይ ሕልፍ ዝበለ ነገር እዩ ኣምላኽ ይመስክን ስለዝኾነ ኸኣዩ ንርእሰይ ከማን ከም ክብርት ገይረ ኣይሪአኒ እንተሞትኩውን ጸገም የብለይን ጥራይ መልእኽተይ የብጽሕ ጥራይ እቲ ወንጌል ጸጋ ኣምላኽ ታይ ግበር ንሰባት ክነግር ኣፍ ደገይ ከፈተለይ ኣፍ ንጉስ ቀሪበ እንድሕነት ንጉስ ወንጌል ጸጋ ኣምላኽ ነጊረ እንተሞይተሲ ንሳያታ ዝኸበረት ነገር እዩ ዝብል ዘሎ ጳውሎስ አሜን ስለዚ እቲ ነቲ ወንጌል ዘበስር ነቲ ጸጋ ዘበስር እቲ ወንጌል ማለት እዩ እንደገና ኣብዚ ከነስተውዕሎ ዘለና እንታይ እዩ ኣብ ኤፌሶን እውን ብኡ በትፍቅሩ ብኡ ገይሩ ጸጋወና ይብሎ ጽጉዋት ኢና ዝተጸገና ኢና አሜን ሰብ ጸጋ ኢና አሜን እንደገና ብዛዕባ ጸጋ ክንዛረብ ከለና ኩሉ ግዜ ምስ ግብሪ ምንም ተሓዝ የብሉን እስኩም ንለኹም ጸጋ ምስ ስራሕ ምስ ጻዕሪ ምስ ረሃጽ ምንም ተሓዝ የብሉን ብዛዕባ አብርሃም ክዛረብ ከሎ ነዚ ክገልጾ ከሎ ማለት እዩ ኣብ ሮሜ ምዕራፍ 4 ምዕራፍ 4 እንድሕዳልኒዮ ብጣዕሚ ዝገርመና ክሪኦ ከለኹሲ አብርሃም ነቲ ንሓጥእ ዘጽድቕ ኣምላኽ እምበር ግብሪ ዘይገብር ብኡ ስለ ዝኣመነ እንታይ ገይርዎ ማለት እዩ ኣምላኽ ጽድቂ ኣምላኽ ከም ዝገበሮ መጽሓፍ ቅዱስ ነጊርና ኣለዎ በቲ ንሓጥእ ከም ዘጽድቕ ዝኣምን እምበር ግብሪ ዘይገብር has nothing to do ምስ ምንታይ ማለት እዩ ምስ ግብሪ ምንም ተሓዝ የብሉን ድሕሪ ቀፂሉ ኣብቲ ቁጥሪ 16 ስለዚ ካብ እምነት አብርሃም ዝኾነ ኩሉ ዘረኻ ይምበር ኢሉ ትጽድቅኻ ንመን ከም ዝኾነ ነቲ በእምነት አብርሃም ዝኾነ ነቶም ኣመንቲ ኩላቶም ውሉድ አብርሃም የሚልዎም ኣሎ ኣምላኽ መስክን ኣብ ገላትያ ክዛረብ ከሎ ዘረኻ ይምበር ካብ ሕጊ ዝኾነ ጥራይ ኣይኮነን ኢሉ እታ ተስፋ ክጸንዕ ብጸጋ ምእንቲ ኸውንሲ ብእምነት እዩ ዝኸውን ስለዚ ጸጋ ነብርሃም ተዋህበቶ ተስፋ መታን ክትጸንዕ ነብርሃም እንታይ እዩ ብኣምላኽ ኣመነ ብጽድቁ ከዓ ተቆጽለትሉ እንደገና ዘረኻ ኩሎም ከዓ ብኣኻ እንታይ ክገብሩ እዮም ክባረኹ እዮም ተባሂሉ ስለዚ ንሕና እንድሕር ነቲ ናይ አብርሃም በረኸት ክንወርስ ኮይና ናብ ሕጊ ናብ ሙሴ ይኮነን ዝመልሰና ዳይሬክት ላመኒ ኮኔክት ዝገብረና ማለት እዩ ናብ አብርሃም ኢና ኮኔክት ንኾን ውሉድ አብርሃም ኢና ይዝብለና አሜን ስለዝኾነ ከዓ እቲ ተስፋ ነብርሃም ዝተዋህበ ተስፋ እንድሕር ክጸንዕ ኮይኑ ከዓ እንታይ ብምንታይ ዝመጽእ ተስፋ ማለት እዩ ብጸጋ ብኸመይ እዩ ዝወሃብ ብእምነት እዩ ዝወሃብ እምበር ብግብሪ ኣይኮነን ብግብሪ እንድሕር ኮይኑ ሳይልዎ
ካብ ሕጊ ንዝኾነ ጥራይ ኣይኮነ ኢሉ እታ ተስፋ ክትጸንዕ ብጸጋ ምእንቲ ኸውንሲ ብእምነት እዩ ዝኸውን አብርሃም ከዓ አቦ ኩላትና እዩ ብለና ስለዚ ታ ተስፋ ክትጸንዕ እንድሕዳ ኮይና ብምንታይ ብጸጋ በእምነት እዩ ዝኸውን ቀጽልና እንድሕዳ ግብሪ ወስሕካ ግን እንታይ ይኾነን ጸጋ ይኮነን ኢሉ ያ እንድሕዳ ጻዕር ወስሕካላ ስራሕ እንድሕር ወስሕካላ እዚያን እንድሕር ገይረ እዚያ ክረክበ እንድሕዳ ኢልካ እንታይ ይኾነትን ጸጋ ኣይኮነትን ኢሉና ኣሎ ማለት እዩ ሮሜ 11 እውን ተመሳሳሊ ኸም ኢሉ ኣሎ ካብ 5 ጀሚርና ንሪኦ ኸለና እምበኣስኹም ሕጂ በዚ ዘመን ዚ ብሕርየት ጸጋ ተረፋሎ ካብቶም እስራኤላውያንሲ ገለ ትርፎፍያ ከም ዘለዉ ገለ ተረፍ ከም ዘለዉ ክዛረብ ከሎ ማለት እዩ ግን ብሕጊ ዘይኮነስ ብምንታይ ብሕርየት ጸጋ ዳይኮነን ገለ ተረፍ ኣሎ ይብል ማለት እዩ ድሕሪኡ ብጸጋ ካብ ዝኸውን ግና እምበኣርከ ካብ ግብሪ ኣይኮነን ስለዚ ጸጋ ኣብ ዝተሰምየሉ ዘበለ ኩሉ ጸጋ ኦፕሬት ኣብ ዝገበሉ ኣብ ዝሰርሓሉ ዘበለ ኩሉ ግብሪ ቦታ የብሉን እዩ ዝብለና ዘሎ ብጸጋ እምበኣርከ ካብ ግብሪ ኣይኮነን ብዘይዝስ ጸጋውን ጸጋ ኣይኮንን እዩ ካብ ግብሪ ካብ ዝኸውን ግና ደጊም ጸጋ ኣይኮነን እንተዘይኮነስ እቲ ግብሪ እውን ግብሪ ኣይከውንን እዩ ስለዚ እቲ ንሕና እንገብሮ ግብሪ እውን ርእሱ እንታይ ኣይኮነን ይብለና ዘሎ ሓይሊ ረኺብካ ብቕዓት ረኺብካ እትገብሮ ነገር ደኣሉ እምበር ንሱ ንባዕሉ እንታይ ኣይኮነ ብለና ኣሎ ጸጋ ኣይኮነን ብለና ኣሎ I think ጸሊና ክንውድዕ ሕሸና መስለና ምክንያቱ ናብቲ ካልኣይ ክፋል ንድሕዳ ኸይደ ካብኡ ዝያደ ክወስደለይ ኦኬ እግዚአብሔር ይመስገን ካልኣይ ክፋሉ ዳሕን ኣብ ዝቕፅል ክንቅፅሉ ኢና ላኽ መስገን እቲ ጸጋ እንታይ ምዃኑ ጽቡቕ ጌርና ርኢና ኣለና ብድሕሪኡ results of grace and እቲ ከመይልና ክንመላለሳሉና ዝብል ኣብኡ ክንርኢና ማለት እዩ ኣምላኽ ይመስገን ብዙሕ ይተሪፍን ዘሎ ስለዚ እስኪ ተሲና ክንፅል ኢና እግዚአብሔር ይመስገን ሃሌሉያ ኢየሱስ ጌታ yes ጸጋ ኣምላኽ ተገሊጹ ኩሉ ዝኸውን ብድሓንካ እንታይ ገይሩ ኣምጽኡ አሜን ጸጋ አምላኽ ተገሪዩ ተገሊጽ እዩ እስኪ አባይ ጸጋ አምላኽ ተገሊጽ እዩ yes መንፈሰይ ሪጀነሬት ብምግባር ሰሪዕ ጀሚሩ ግና አው ኣይኮነን ደው ኢላ አምላኽ መስገን አሜን ባህሪኻ ይቀይሮ ናብራኻ ይቀይሮ ነገርካ ሁሉ ይቀይሮ እግዚአብሔር ይባረክ ሃሌሉያ እስኪ እግዚአብሔር ይመስገን yes ኣነ ግን ኣብ ጸጋ አምላኽ እውከል ክንብለና አምላኽ መስገን ኣብ ጸጋ አምላኽ እውከል ክንብለና ሃሌሉያ yes ሐዋርያ ጳውሎስ ናብ ጎይታ ሓንሳብ 2 ሻብ ጸልዩ ጸጋ ያእኽለካ ኢሉ አሜን his grace is sufficient አሜን ጸጎ እንታዩ እኾልዩ ብቑዕ አምላኽ መስገን ንህይወትን ንመንፈሳዊ ናብራን ጸጎ እኽልዩ ንምምላስ ጸጎ እኽልዩ ንምድሓን ጸጎ እኽልዩ እግዚአብሔር ይመስገን ንኹሉ ነገር ናይ እግዚአብሔር ጸጋ እኽልዩ بقعيو እግዚአብሔር ይመስገን ሃሌሉያ እስኪ እግዚአብሔር ይባረክ yes ሀበኒ ኮናን ክንብል ሕጂ I appreciate እዛሃብ ካን ጸጋሲ ስለዮስ አዚ ደስ ይብለንሎ ተመስገን ጎይታ ክንብለና እግዚአብሔር ይመስገን ስለታ ኣብ ህይወተይ ዘንበርካ ጸጋ አምላኽ ተመስገን ክንብለና መጀመሪያ ሃሌሉያ yes ማክራባ ባዱራ ላባጋን ተወስያ እስኪ እግዚአብሔር ይመስገን yes ናብቲ ናትካ ጸጋን መታውስ አፍደገ ዝኸፈት ካለ አምላኽ ሃሌሉያ yes thank you ክንብለና እግዚአብሔር ይመስገን ዘርባቤል ኮኸም ኢሎ አታዕቢ ከለን መኒ ኻብ ቅድሚ ዘርባቤል ጎልጎል ክትከውን ይኻ ሃሌሉያ አሜን ጸጋና ተባህለ ክጭደር ከሎ ነሶ ነትራ እስማአዝን ተገበረይ ከውጻይ ለአምላኽ መስገን ክርስቶስ ኢየሱስ እስማአዝን ወጽልናዩ ናይ ጸጋ ናብራ አብህይወት ካጀሚሪ አብህይወት ከጀሚሪ ሃሌሉያ ክብርና አምላኽ ይኹን ተመስገን ስለ ጸጋ ዘኽብለና ተመስገን ስለ ዝምብጻሕ ተመስገን ስለ ዝምትንካፍ ተመስገን ስለ ዝሓርነት ተመስገን ዋው ማንም ኮን ኃጢአት ክስዕሮ ዝኻል የለን አሜን ጸጋና ተባለ አሜን ይጨደር ማይክ አለኩ ኤልሳ
እግዚአብሔር ይመስገን እስኪ ክንዝምሪና ሐሳብ ንጎይታ ከነምልኾይና አምላኽ መስገን ሃሌሉያ yes ጸጋ ጸጋ እናተባህለ ክጭደር ከሎ ጎይታ ኸበረ አሜን ጸጋ ጸጋ እናተባህለ ክጭደር ከሎ ኢየሱስ ከበረ ሃሌሉያ ሃሌሉያ አሜን ጸጋ ጸጋ እናተባህለ ክጭደር ከሎ ኢየሱስ ከበረ አሜን ጸጋ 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 እናተባህለ ክጭደር ከሎ ጎይታ ኸበረ ጸጋ ጸጋ እናተባህለ ክጭደር ከሎ ኢየሱስ ከበረ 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 ጸጋ ኢየሱስ ይክበር ሃሌሉያ እስኪ ዘምሩ አምላክ መስገን አብዮትኩም ኢየሱስ ይክበር አምናራኩም ኢየሱስ ይክበር አምምላስኩም ኢየሱስ ይክበር ክጭደር ከሎ ኢየሱስ ከበረ ጸጋ ጸጋ እናተባህለ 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 ክጭደር ከሎ ጎይታ ኸበረ ጸጋ ጸጋ እናተባህለ ክጭደር ከሎ ጎይታ ኸበረ ኢየሱስ ከበረ ኢየሱስ ከበረ ጎይታ ኸበረ ኢየሱስ ተራየ ጸጋ ተራየ ሃሌሉያ ጸጋ ጸጋ እናተባህለ ክጭደር ከሎ ኢየሱስ ከበረ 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 ጸጋ ጸጋ እናተባህለ ክጭደር ከሎ ጎይታ ኸበረ ጎይታ ኸበረ ጎይታ ኸበረ ኢየሱስ ከበረ ኢየሱስ ተራየ ኢየሱስ ከበረ ሃሌሉያ ሃሌሉያ ማክራባ ዳናና ማስያስ እግዚአብሔር ይመስገን ሃሌሉያ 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 ዝጎደልኩም ኦኾይና አብሰረዳኩም ሎሚ በዝቃል መፍታሕ ክኸውን ያሜን ሎሚ በሳላ ዝቃል ሓርነት ክኸውን ሳላ ዝቃል ሳላ ተነግረ ቃል ሃሌሉያ ቃሉ ለይኹም ፈወሶም ካብ ጉድጓዶም ከዓ እናገፎም ጽሕፍ በሽም ኢየሱስ ክርስቶስ ካብ ጎዳጉድኹም ወፁ ኢየሱስ ክርስቶስ ያው ሽም እጽልይ ኣለኹም የስ ዘትከረኩም ዘበለ ዘትከመኩም ዘበለ ሁሉ ዝሓዘ ዘበለ ሁሉ በሽም ኢየሱስ ክርስቶስ ሎሚ የልቅቆ ኣለኹ ሽም ኢየሱስ ክርስቶስ ይልቃ አሜን በክርስቶስ ኢየሱስ ስም ይልቃ አሜን ሳላ
دم تجنشلن سلات قال مسكرهم سعروا آمين. لنفسهم كأسع موت يفكروا عن صحفيو سكام لك مسكن زخن سمعوا تصرح لك علينا نوجه أمين مستر ريليت قبل بيوتكم آمين. حدا عينت قال تضارب مستقال أملاح يس إذا قال كم زي زبر زلوا سلي أنا حدا وصيح أنا الناس وصيح نبتق أملاح متها ورقبه بزلخو نابرا بتسق أملاح يزلخو بتسق أملاح كان خلوا يخلوين أملاح مسكن هاللويا بيت حيل زهبني نخلو خليه بقولس بيت حيل زهبني نخلو خليه زلخو بتسق أملاح يزلخو يلوك جابيري بارح يسوع كريستوس ياوش كاب تسق زوج زبله خلو كاب تسق زملة زبله خلو كاب تسق زوج له خلو بكريستوس يسوع سمكن حلو شو يسوع كريستوس قال حلو آمين بكريستوس يسوع سمكن حلو تسق بيوت سبعة حيل خيرك آمين تسق بيوت حتى حيل خيرك نفس فلان نقدر زوسة دبله خلو بشم يسوع كريستوس لا مقدر حلو ملكوتاوي أملاخ قويتا يسوس سقال بيسو عبدن قلت ولدو سقان حقن مليوه أبانا حديرو ما سورنا ما كاسو بورا بيجانتو نجدرالنا تسقانا بلنا لو وجالنا تسقانا بلنا لو وجالنا حيلي نبلنا يسوع كريستوس سم قبر حيل خا يجلس قبر حيل خا يجهاد يسوع كريستوس ياوشم بكريستوس يسوع سم ما أصل زبل خلص بتعطسه محلها زبل خلص فتح قبر حيل خا لهم يجهاد أبتك بأسس بكريستوس يسوع سم صلي على الله سقاخا قويتاي قويتاي وقويتاي Your grace is sufficient. جقفكا قويتاي Yes, your grace. Hallelujah. Amen. Your grace. Your grace. يملال سني تتصنعات حيلها الناس عاركو كسعر يبرت عني بعود يملال سني تتصنعات حيلها الناس عاركو كسعر يبرت عني بلوجهم يس كسعري قبرني يبرت عني يحيلني يساقرني هاللويا دقفكا قويتاي قويتاي وقويتاي بعود يملال سني تصنعات حيلها الناس عاركو كسعر يبرت عني بعود ملال سني تصنعات حيلها الناس عاركو كسعر يبرت عني هاللويا يس تم ترفض أكان وبعد صدق نستقبل دمه أبيوت هالزيم بزرح كجزيم صحفي يس ترفض أكان وبعد صدق نستقبلكم يخم ترفض أكان وبعد صدق نستقبلكم يخم يس نايت صدق لبسي مثل بسكم نابتنا إجابير ترجع أكثر سرخكم عدل سرخكم سباتكم هاللويا حيلون برتيع سناي قدلي أمنت كل قدلي عدين بكتو مليء بتسقاو نزل عالم يسعر دوي بلبو هاللويا بقويتان بصنعات حيلون برتيع سناي قدلي امنت كقدلي بحايلي تعتيق مليء بتسقاو نزل عالم دوي بل يسعر هاللويا كخيدي أي كيدك مني كقوي أي حللني هاللويا كم نسري بسنا
ክኸይድ ኣብ ጽዮን ኣብ ቅድመ ኣምላኽ ክርስቶስ ኢየሱስ ጸጋኻ ሃሌሉያ ጎይታይ ጎይታይ ወጎይታይ ደገፍካ ጎይታይ ጎይታይ ወጎይታይ በዓውይ የመላልሰኒ ትጽንዓት ሓይልኻ እናሰዓርኩ ክስዕር የበርትዓኒ بعوت يملالسني تطنعات حيلها الناس عاركو كسعر يبرتعن تسقخا قويتاي قويتاي وقويتاي دقفكا قويتاي قويتاي وقويتاي بعوي هاللويا لسني تتنعات حيلخا الناس عاركو كسعر يبرتعني هاللويا كلنا عملها يقول يسوع بيتايو Oh, hallelujah. Thank you, Lord. Thank you for your grace. نتسقح نباركك كرنا نخلوه بدك نباركك كرنا Yes. نعملخ ስለዚህ ነገር ሁበቱ ስብሐት ይኹን ኣነሲሉ ከም ልምዕቲ ኣውሊዕ ኣብ ቤት እግዚአብሔር ተተኺደ ኣለኹ ኣብ ጸጋ ኣምላኽ ከኣውከል ኢላ ኣሜን ኣሜን ንኽሰምዕ ናብራኹም ይልማዕ ናብራኹም ይለምለም ከም ልምዕቲ ተኽሊ ኹኑ ብሽም ኢየሱስ ክርስቶስ ኩሉ ግዜ ፍረ ይረኸብኩም ጸኒዕኹም ቁሙ በክርስቶስ ኢየሱስ በጸጋ በትናይ ክርስቶስ ኢየሱስ ጸጋ ደልድሉ ጽንዑ بشم يسوع كريستوس بتي ناي تجا نابرا أبي وتعزيكم جزء عزيكم لمعه كريستوس يسوع ياوشم ويتانا مسكنا كارنا لازم نبرنا جزية مسكن سلام حرتك سلام لوهاتك سلام خد سلنا يكات مسكن لازم نجروه بيت كان مسكنا كجابير جابير هي ويخا نود خا يسوع كريستوس أجا سلام حن كنا تمسكن أجا ود خا يسوع كريستوس سمبرنا سلام لخا تمسكن بيوت هزينا خنجز فتاوكاس اللي دخلنا لنا مسكنا كارنا بصدقين نجز سلزلنا تمسكن حق جابي ربو نو زتنقرق عن بشم يسوع كريستوس أم نفس وقف مئتي كفريز اللي علوه أم نفس وقف مئتي فرقويدا حنت قالك أنا ترايتو دا حنت قالك بإشوخ أيتو واحد حنت قالك بحديث حدا رايت التحز بكريستوس يسوع إنه مسسان يخون اللهم موجيا يخون اللهم بشم يسوع كريستوس نقرميت مدفع يخون اللهم بكريستوس يسوع ياوش مس اللي على خو آمين يا بيري باركم تباركوا بروخاتكم سلام كيدو